ቴሌፎነይ ደጋጊማ ትድውል ነይራ። ኣነ ግን ኣይቅበላን። ኣብ መጀመርታ ናይ ሰባት ዛንታ ክጽሕፍ ኢለ ዝተበገስኩሉ ግዜ መፋርቅ 2016 ሙሉእ ሓይሊ ስለ ዝነበረኒ ንኹሉ ሰብ ክቕበሎን ክሰምዖን ይኽእል ነይረ። ምስ ግዜ ግን እንዳተዳኸምኩ ግዲ ኸይደ ንመዓልቲ እሞ ይትረፍ ንሓደ ሰሙን እውን ሓንቲ ቴሌፎን ተቐቢለ ከዘራርብ ኣብ ዘይክእለሉ ደረጃ እየ በጺሐ። እቲ ቀንዲ ምኽንያት ድማ እቲ ኣብ 2017 ናይ ሲናይ ናይ ሳሃራ ዛንታ ከዘንቱ ምስ ጀመርኩ ኣብቲ ግዜ እቲ ዝሰማዕክዎ ዘስካሕክሕ ህይወት ኣሕዋተይ እዩ ንኹሉ ሓይሊ ለኻኺምለይ ከይዱ። ቀጺሉ ኣብ ዝነበረ ዓመታት ድማ ኣብ ኤውሮጳ ዘለዉ ኣሕዋተይ ዝሓልፍዎ ፈተነታት ክጽሕፍ ምስ ፈተንኩ ሽዑ እውን መሊሱ ካልእ ዘስካሕክሕ ዛንታ ክጽሕፍ ጀመርኩ። ኣኸለ ኩሉ ሓይለይ ተጸንቂቑ። ን2 ዓመት ዝኣክል ናይ ዝኾነ ሰብ ዛንታ ካብ ምስማዕ ክቆጠብ ከም ዘለኒ ካብ ሓደ ዶክተር ምኽሪ ረኺበ። ምኽንያቱ ክሳብ ህይወት ትርጉም የብላን ዝብል መረዳእታ እየ ክበጽሕ ተገዲደ። እዚ ድማ ነቲ ቀጺሉ ዝመጽእ ናይ በይነይ ህይወት ክሃስየኒ ከም ዝኽእል እዩ ጠቓሚ ምኽሪ ለጊሱለይ። ኣነ እውን ዋላ እኮ ክጻወሮ ኣይኽኣል እምበር ጨኪነ። ነቶም ምሸት ምሸት ደው ኢሎም ንዓይ ጸገማቶም ነጊሮም ዘዕርፉ ዝነበሩ መዛነይ ክጨክነሎም እውን ተገዲደ። ነብሰይ ፈትየ። ነታ ኣነ ዝውንና ነብሰይ እውን ክሕንቅቓ ጀሚረ። ሎሚ ድሕሪ 2 ዓመት ግን ነብሰይ ገዚኤ ናብ ዝነበርክዎ ህይወት ክምለስ ወሲነ ኣለኹ። ድሮ እውን ገለ ውሕዳት ብተስፋ ክጽበዩኒ ዝጸንሑ ሰባት ረኺቦምሲ ካብ ዛንታታት ናቶም ከዘንትውለይ ጀሚሮም ኣለዉ። ኣነ እውን ከምቲ ዓቕመይ ጽሒፈ ናብ ህዝቢ ከብሎ እየ። ንሎሚ ኣብዚ ሰሙን ብተደጋጋሚ ደው ኢላ ዝረኸበትኒ ልዋም ዝተባህለት ሓፍተይ ክዘንቱ። ልዋም ናይ ብርዒ ስማ እምበር ሓቀኛ ስማ ግን ኣይኮነን። ስማ ካልእ እዩ። ልዋም ኢለ ባዕለየ ስም ሂበያ ዘለኹ። ኣብ ከምዚ ናይ ልዋም ጸገም ትነብራ ኣሕዋት በዚ ዛንታ ከም ትንከፋ ይፈልጥ እየ። ገለ ዶ ኾን ሰብ ይትንክፍ ኸውን ኢለ ነዚ ዛንታ ኣብ ዳያሪየይ ጥራይ ኣቐሚጠዮ ስቕ ክብል ወሲነ ነይረ። ሓደ ናይ ቀረባ ኣማኻሪየይ ግን ከተዘንትዎ ኣለካ እምበር ኢሉ ናብ ህዝቢ ከቕርቦ ድፍኢት ገይሩለይ። ኣነ እውን ምስ ልዋም ተዘራሪበ ክዝርግሖ ከም ዘለኒ ወሲነ ኣለኹ። ልዋም ትበሃል ጓል 26 ዓመት መንእሰይ እያ። ልዋም ካብ ኖርወይ ናብ ካምፓላ ስድራኣ ክትርኢ ምስ መጸት እያ ብተደጋጋሚ ናብ ቴሌፎነይ ደዊላ። ሓደ ንግሆ ልክዕ ሰዓት 7 ተሲኤ ኣብ ዓራተይ ከለኹ ሞባይለይ ክትድወል ምስ ረኣኽዋ ተቐቢለ ኣብ እዝነይ ኣጸጊዐያ። ሃሎ ዕቅባ ሓወይ፣ በጃኻ ከይትዓጽወኒ፣ ሓንሳብ እሞ ስምዓኒ። ኣይዓጸኽዋን። እንታይ እያ ክትብለኒ? መን እያ ኸ ንግሆ ምድሪ ደዊላ ከምኡ ትብለኒ ተሃንጥየ ክትዛረብ ተጸበኽዋ። ካብ ኖርወይ እየ መጺአ። ኣብዚ ዓዲ ካብ ዝመጽእ ሓደ ወርሒ ገይረ ኣለኹ። ክረኽበካ ግን ኣይከኣልኩን። ጨካን ኢኻ። ስለምንታይ ቴሌፎንካ ዘይትቕበል? ድምጻ ሕንቕንቕ ክብል ጀመረ። እንታይ ከም ዝኾነት ከይፈለጥኩ ክድንግጸላ ጀሚረ። እንታይ ኮይና ከምኡ ትብል ነይራ ግምት ሒዙኒ እዩ። ንሳ እውን ኣይኮነትን ንፈለማ ግዜ ከምኡ ትብለኒ ዝነበረት። ካብቲ ነብሰይ ዝፈተኹላ መዓልቲ ጀሚረ ከምዚ ዓይነት ዘረባ ብተደጋጋሚ ዝሰምዖ ዝነበርኩ እዩ። ጨካን ኢኻ ክብሉኒ እንከለዉ፣ እወ ጨካን እየ። ንነብሰይ ክብል ድማ ጨኪነ ኢለ ባዕለይ ንባዕለይ ይምልስ። ጸገም ናይ ሰብ ሰሚዕካ ምጽሓፍ ማዕረ ክንደይ ከቢድ ምዃኑ ቃንዝኡ ካባይ ሓሊፉ እሞ መን ይክርድኦ? ሓደ ግዜ ኣብ ናተይ ኣፕሊኬሽን ኣቲኹም ከፊልኩም ዛንታ ስምዑ ምስ በልኩ ሓደ ሰብ ኣታ እንታይ ኢኻ ትብል ዘለኻ? ንሕክያ ዲና ከፊልና ክንሰምዕ ምስ በለኒ ዝተሃሰኽዎ እውን ባዕለይ እየ ዝፈልጦ። ምኽንያቱ ከቢድ ዛንታ ሰሚዕካ ክትጽሕፍ ከመይ ኣቢሉ እዩ ነዚ ሓውና ቀሊልዎ እየ ዝበልኩ። እዛ ሓፍትና ድማ ጨካን ኢኻ ክትብለኒ መዓስ ተጋግያ? ንዓኣ ምስ ጸገማ ጨካን እንድዩ ዝጽዋዕ። ይቕሬታ ግበርለይ ሓፍተይ። ቁሩብ ኣይጠዓመንን ስለ ዝቐነኹ እየ እምበር ብኻልእ ኣይኮንኩን። ከመኽኒ ጀሚረ። ደሓን ደሓን፣ ሕጂ መዓስ እዩ ዝጥዕመካ ጥራይ ንገረኒ። ንዓኻ ክብል 10 መዓልቲ ወሲኸ ኣለኹ። ኣትሪራ ተዛረበትኒ። ኣብ ኣዘራርባኣ ከቢድ ሕርቃን ነይርዋ። ትሕንሕን ዝነበረት እውን ትመስል። ደሓን ጽባሕ ክንራኸብ ንኽእል ኢና። ቆጸራ ሓዝኩላ። ጽባሕ ኣኺላ ዝተቖጸርናላ ሰዓት እውን ድብኽ ኢላ። ኣብታ ሰዓት እቲኣ ገለ ውልቃዊ ጭንቀት ስለ ዝነበረኒ ክረኽባ ኣይመረጽኩን። ኣይረኸብክዋን። ኣይረኽበክን ኢለ ክድውለላ ግን ኣይክእልን እየ። ባዕለይ ስለ ዝቖጸርክዋ ሓንቲ ምርጫይ ሞባይለይ ዓጽየ ስቕ ምባል ጥራይ እያ ነይራ። ከምኡ እውን ገበርኩ። ደዊላ ረብሪባ መስለኒ። ኣብ ዋትስኣበይ ብዙሕ ቃላት ጽሒፋትለይ። እቲ ቃላት መሪርን ክትዛረበሉ ዘይትኽእልን ነቲ ናታ ስቓይ ዝገልጽ ንውሽጠይ እውን ዝቕስቅስ እዩ ነይሩ። ምሸት ክድቅስ ከለኹ ነቲ ቃላት ኣንቢበ ደቀስኩ። ግን ምስ ነብሰይ ቃል ኣተኹ። ክረኽባ ከም ዘለኒ እውን ባዕለይ ወሰንኩ። በቲ ሓደ ድማ ከምዚ ኢላ ተዋርደንስ ንዓኣ ክሰምዕ ንጸገማ ክፈትሕ ዝተወዛዕኹ ዶ መሲልዋ ይኸውን ኢለ ከም ሰብ ኣማሪረ። በይነይ እምበር ከኣ ፍሽኽ ኢለ። ንግሆ ተሲኤ ደዊለ ሰዓት 4 ናይ ምሸት ክንራኸብ ምዃንና ነጊረያ። ሕርቃና እውን ኣይዘከረትን። ሕራይ ኢላትኒ። ሰዓት 4 ኮይኑ ኣነ ቀዲመ ኣብቲ ቆጸራ በጻሕኩ። ልዋም እያ ትኸውን ኢለ ዝገመትክዋ ምስ ሓንቲ ካብ ኣሕጽር ትብል ጓል ናባይ ክስጉማ ረኣኽወን። ካብ ዝተጠራጠርክዋ ኣይወጻኹን። እተን ንሰን እየን ዝበልክወን ክልተ ኣዋልድ ክድውላ ረኣኽወን። ሞባይለይ እውን ድምጺ ገበረት። ብኢደይ ምልክት ገይረ ናብቲ ኣነ ዝነበርክዎ ኣንፈት ሓበርክወን። መጺአን ድማ ኮፍ በላ። ልዋም ጽቡቕ ጌራ ሰላም ኣይበለትንን። ደሓን ኣነ እውን ሓቃ ኢለ ክርድኣላ ፈቲነ። ኣታ ንስኻ ከመይ ዝበሉኻ ሰብ ኢኻ? ሰባት ብዛዕባኻ ዝብልዎ ሓቂ ማለት ድዩ? ስለምንታይ ክትረኽበና ዘይትደሊ? ፍሽኽ ትብል ዘላ ትመስል፣ ግን ድማ ገጻ ከፍርሓካ መዓት ነይሩ። ይቕሬታ፣ ቁሩብ ምጥዓም እዩ ስኢንኒ። መመኽነይታ ሰሪዐ ክዛረብ ጀመርኩ። ልዋም ዘይግድሳ ኩልፍ ኣቢላትኒ። እስከ ስቕ በል፣ ንሓንቲ መዓልቲ ምርካብ ከመይ ኣቢልካ ኢኻ ምጥዓም ዝስእነካ? ቁሩብተይ ድማ ክብሪ ናይ ሰማዕትኻ ክህልወካ ኣለዎ። እንታይ ኢኻ እሞ ትበልዕ? ናይ ግድን ከድረካ እየ። ኢዳ ሓፍ ኣቢላ ወይተር ጸውዐት። ኣነ ኣብቲ ኩሉ ትእዝዞ መግቢ ክሰማማዕ ከም ዝኽእል ምስ ነገርክዋ፣ ዓድኻ እንድዩ፣ ንስኻ ኣዝዘልና በለትኒ። ኣይኣበኽዋን። ኣነ ኣዘዝኩ። ዘይንሳ እያ ክትከፍሎ፣ እንታይ ገዲሱኒ ሳምቡሳ ዝእዝዝ ኢለ። እቶም ገዛ ብምሒር ሳምቡሳ ምእዛዝ ሳምቡሳ ኢሎም ሳጋ ኣውጺኦምለይ እዮም። ጋሻ ተረኺባ እንከላ ኣደልዲልካ ምእዛዝ ኢለ ጽቡቕ መግቢ ኣዘዝኩ። ምስክነይቲ ከፊላ መቸም። እታ ምስኣ ዝመጸት ጓል ተሲኣ ኣነ ክገድፈኩም ኢላ ተበገሰት። ልዋም ድማ ክተፋንዋ መስለኒ ምስኣ ተሲኣ ተበገሰት። ንኽልቲኤን ብድሕሪት ክሳብ ካባይ ዝኽወላ ነቒጸ ጠመትክወን። ሕጂ ዶ ሓቢኤ ቀዳማይ ካብ ክፍሊ ኣካላት ናይ ልዋም ዝጠመትክዎ ፍሉጥ እዩ ነይሩ። በየን ደኣ ክጅምር ደሊኹምኒ? ቅርጺ ልዋም ስሩዕ እዩ። እቲ ኣዋልድ ክውንንኦ ዝደለያ ኩሉ ዓይነት ውህብቶ ምስ ልዋም ሓደ ብሓደ ተሰሪዑ ነይሩ። ካብ ዓይነይ ምስ ተኸወለት፣ እተን ክጥምታ ዝጸንሓ የዕንተይ ኣብ ሓንቲ ፊዮሪ ናይቲ ገዛ ነቒጸን ልበይ ገሸ። ነቲ ፍሉይ ግርማን ጽባቐን ናይ ልዋም ርእየ፣ እንታይ እያ ክተዕልለኒ ሕጂኸ? በይነይ ክጭነቕ ጀመርኩ። ብፍርሒ ተዋሓጥኩ። ምስቲ ዝነበራ ግርማ፣ ደስ ዝብል ስሩዕ ኣካላታን ዝኾነ ሽግር ክቐርባ ኣይምደለኹን። ሽግር ደሞ ሰብ ይመርጽ ኮይኑ፣ ባዕለይ ንባዕለይ መልሲ ረኸብኩ። ብዝኾነ፣ ልዋም ተመሊሳ ኣብ ዝነበርክዋ ጣውላ ተቐመጠት። ያዕቆብ፣ መደናገሪ፣ ከምዚ ዓቢ ሰብኣይ ኢኻ ትመስለኒ ነይርካ። ፍሽኽ ኢላ ጠመተትኒ። ኩሉ ግዜ ኣብ ገጻ ፍሽኽታ ምልእ ክብል ተመንየላ። ጽብቕቲ ምጭውቲ ጓል እያ ልዋም። እንታይ እሞ ክገብር? ዘይጸገማ ክሰምዕ መጺአ ዘለኹ። ንሳ ክትስሕቕ ክትውዕል ይግብኣ እምበር፣ ልዋምሲ እንዳነበዐት ጸገማ ክተዕልለኒ ኣማለት ድዩ ድማ በልኩ ብልበይ። ዋእ፣ እንታይ እሞ ክገብር ደሊኽኒ? ጨጉረይ ስቤት ኣለዎ፣ እኹል ሰብኣይ እየ ድማ። ክንድቲ ናታ ፍሽኽታ ኣይኮነን እምበር ፍሽኽሲ ኢለያ። ኣይትኣምንን? ከምዚ በራሕ ሰብኣይ ገይረ እየ ዝስእለካ ነይረ። ከማይ መንእሰይ ኣይትመስለንን ነይርካ። ክርትም ኢላ ስሒቓ። ኣብ ገጻ ነቒጸ ሰሓቓ ብልቢ መሲጡኒ። እቲ ትስሕቐሉ ዝነበረት ድምጻ ጸኒሑ ቀጢን ብኽያት ከም ዝእንግድ እሞ መዓስ ጠፊኡኒ። ሕር ድማ በልኩ። ክጅምረልካ ዶ ዋላ ክጸንሕ? እንታይ ክትጅምርለይ? እዋእ፣ ዘረባ እንታይ ዶ ክገብር መጺአ? ሕጂ እውን ክርትም ኢላ ስሒቓ። ዘረባ ደኣ ኣይጀመርናን ዲና ጸኒሕና? እንታይ ማለታ ምዃኑ እኮ ኣይጠፍኣንን። ግን ከም ዘይፈለጥኩ ኮይነ ነቲ ክተዕልለኒ ደልያ ዘላ ዛንታ መታን ክትጅምሮ ንቑሩብ ግዜ ነቲ ሰሓቓ ከስተማቕሮ መታን ዘረባ ከናውሕ ጸዓርኩ። ሓንቲ ሕቶ ክሓተካ፣ ስለምንታይ ኢኻ ክትረአ ዘይትደሊ? ስለምንታይ ሰብ ክረኽበካ ዘይትደሊ? ስለምንታይ ከ ንሕና ኣሕዋትካ ዛንታና ክንነግረካ ክትጽሕፈልና እንዳለመንናካ ክትቅበለና ዘይትደሊ? መዓት ሕቶ እዩ። ኩሉ ዝምልሶ ሕቶ ስለ ዘይኮነ ዘረባ ኮለል ምባል ይሕሸኒ። ምኽንያቱ እቲ ትሓተኒ ዝነበረት ገሊኡ ዝገብሮ ገሊኡ ድማ ዘይገብሮ እዩ። በቲ ኮይኑ በቲ ንሳ ትዛረብ ትስሕቕ፣ ኣነ ድማ ጸጸኒሐ ፍሽኽ እብል። ጸጸኒሐ እውን ስቕ ኢለ ይጥምታ። በቃ ከምዚ እንዳበለ ግዜ ከይዱ። ዝተኣዘዘ መግቢ ንጣውላና ምልእ ኢልዎ። ኣይተመሳሕኹን ነይረ። ማንካን ካራን ኣየድልየንን እዩ። ፒሳ ብኢደይ ክሰሃሎ ጀመርኩ። ልዋም ድማ ከማይ ኣይተመሳሐትን ትኸውን። ማዕረይ ክትኩልስ ጀሚራ። በሊዕና ጸጊብና መግቢ ተላዒሉ። ጣውላና ማይ ስፕራይትን ሶፍትን ጥራይ ሒዛ ተሪፋ። ንኺድ በሊ ሕጂ ናብ ዕላልና ንእቶ። ባዕለይ ኣይጀመርክዋ። ርእሰይ ድሉው ነይሩ ዝቕጽል ዛንታኣ ክሰምዕ። ሕራይ ጅምረልካ እየ። ድምፀይ ክትመልኦ ኣይደልየካን እየ በለትኒ። ነታ ኣብ ጣውላ ዝነበረት ሞባይለይ እናጠመተት እያ ተዛሪባ። ሓሲበኪ ነዚ ገረወኛ ድምፅኺ እሞ እንታይ ክመልኣሉ እየ? ግን ዝኾነ ፒሮ ወይ ወረቐት ከድልየካ እዩ። ኣነ ስቕ ኢለ ክዛረብ እየ፣ ንስኻ ትጽሕፍ። ስምዓኒ፣ እዛ ሎሚ ትረኽባ ስምዒተይ ካልኣይ ግዜ ክትረኽባን ኢኻ። ተጠንቀቕ፣ ዝኾነ ዝነግረካ ዛንታ ከይተሕልፈለይ። ሓደ ብሓደ እሪ ቁጽሪ ኣቢልካ ክትጽሕፎ ኣለካ። ዳርጋ ምፍርራሕ ዝነበሮ ዘረባ እየ ሰሚዐ፣ ግን ክጽመም ነይሩኒ። ኦኬ፣ ከመይ ኮንኪ ዲኺ ትስምዕኒ ዘለኺ? ከምዚ ንስኺ ጓል ሓላፊት፣ ኣነ ድማ ናትኪ ቦዲጋርድ። ያላ ግበር፣ ከምዚ ከይትገብር። ሶሪ፣ ኣነ ቦስ ገለ ኣይፈቱን እየ፣ ከይትእዝዝኒ ሕጂ። ዋእ፣ ሕራይ፣ እዚኣ ኣነ ደኣ ከይትርስዖ እሞ ደጊምካ ደዊልካ ዛንታ ከም ብሓድሽ ንገርኒ ከይትብለኒ ኢለ እምበር፣ ድላይካ ክትገብር ትኽእል ኢኻ። ያዕቆብ ሓወይ፣ ኩሉ ሽግረይ ኣባኻ ከራግፎ እየ። ድሕሪ እዛ መዓልቲ ኣነ ካልእ ዝጅምሮ ሓድሽ ህይወት ኣለኒ። ስለዚ ናብዚ ዛንታ እዚ ተመሊሰ ከዘንቱ ይደልን እየ። ካብዛ ሰዓት እዚኣ ሰሓቓን ፍሽኽታኣን ዝጸንሐ ኩሉ ላግጻ ካብ ገጻ ብሓንሳብ ክበንን ርእየዮ። ኣነ እውን ዝጸንሐ ስምዒተይ ቅይር ኢሉ። ኣብ ገጻ ዝጸንሐ የዕንተይ ደኒነን ክሓስባ ጀመራ። ድሕሪ ቁሩብ ሰከንድታት ምልስ ምስ በልኩ ግን የዕንታ ድሮ ንብዓት ቆጺሩ ቀይሕ ሕብሪ ተላቢሱ ጸኒሕኒ። ሉሊ፣ ተስፋ ይገብር ንዛንታኺ ብትብዓት ክተዘንትውዮ። ኣነ ዝኾነ ንብዓት ክርኢ ኣይደልን እየ። ኖ፣ ኣጆኻ። ክንደይ ግዜ እሞ ክነብዕ እየ? ሎሚ ተቢዐ መጺአካ። ክምሕለልካ ከም ዘይነብዕ ግን፣ ግን፣ እሞ ግን፣ እንታይ እሞ ግን? ድሕሪ ግን ብኽያት መሊቑዋ። ከም ቃል ኣይገበረትን። ምሳኣ ክነብዕ ፈጺመ ዝገብሮ ኣይኮነን። ግን ልበይ ተረዲኡ። እቲ ክጽበዮ ዝወዓልኩ ግዜ ኣኺሉ እዩ ዝነበረ። ናይ ሰሓቕ ድምጻ ናብ ብኽያት ቀይሩ። ዝነበረ ፍሽኽታ ገጻ ብሓንሳብ በኒኑ እዩ። እታ ምሳይ ዝነበረት ናጽነት ምልእ ዝበላ ልዋም ኩሉ ነገራ ናብ ግብ ዝበለ ጸልማት ተቐይሩ ናይ ክልቴና ሙድ ፋሕፋሕ ኣበለቶ። ያዕቆብ ሓወይ፣ ሶሪ፣ ናይ ግድን ክበኪ ከም ዘለኒ ክጽበ ኣለካ። ምኽንያቱ ምስ ዝኾነ ሰብ ተዛሪበሉ ዘይፈልጥ መሪር ዛንታ እዩ እምበር እዩ። ያዕቆበይ፣ መሪር እዩ። 10 ዓመት ኣብ ህይወተይ እኮ በይነይ ተሳቒሉ። ከመይ ዘይነብዕ? ሓንሳብ ክነብዕ እምበር ኣለኒ። ክነብዕ ኣለኒ። ሉሊ፣ ኩሉ ትኾንዮ ክቕበሎ እየ። ሕጂ ክተዕልልኒ ኣለኪ። ምኽንያቱ ክሰምዓኪ ተዳልየ ስለ ዘለኹ። ሕራይ፣ ከዕልለኪ እየ። መታን ከዕልለካ ዘይኮንኩን ክረኽበካ ብዙሕ ደኺመ። ኣብ የዕንታ ዝነበረ ንብዓት ቀስ ጌራ ብእዳዋ ሰደደቶ። ርእሰይ ዛንታ ናይታ ኣብ ቅድመይ ዝነበረት ጓል ክሰምዕ ድሉው ኮነ። ድሮ እውን ፒሮ ኣየልዓልኩን እምበር ብሓንጎለይ ክጽሕፍ ጀሚረ። ነቲ ዝነበረ ገጻ ኣብ ጽሑፋተይ ክገልጾ ስለ ዝኾንኩ ከባቢየይ ጽቡቕ ገይረ ጠመትኩ። ሰለስተ ሰባት ጥራይ እዮም ነይሮም። ኣብቲ ገዛ የዕንተይ ኣኹሊለ ምስ ጠመትክዎም ድማ ጥምት ኣቢሎምኒ። ኣነ ዘብክያ ዝነበርኩ ይመስሎም ይኸውን። እቶም ወይተራት ግን ለሚዶምኒ እዮም። እዚ ወዲ ክንደይ ኣዋልድ እዩ ዘብኪ ድማ ይብሉኒ ይኾኑ። እዚ ኩሉ ኣይግድሰንን ነይሩ። ነታ ዛንታ ናይ ልዋም ሰሚዐ ክጽሕፋን ከንብባን ጥራይ እየ ዝህንጠን ዝህወኽን ዝነበርኩ። ጓል 26 ዓመት እየ። ከምቲ ዝነገርኩኻ ኣብ ኖርወይ እየ ዝቕመጥ። ይፈልጥ እየ፣ ናይ ብዙሓት ዛንታ ስለ ትፈልጥ ናተይ ዛንታ ቀሊል ክኾነካ ይኽእል እዩ። ከምዚ ማራ መጨነቕ ዛንታ ስለ ዝኾነ ድማ ከሰንብደካ ይኸውን። ኣደይ ወላዲተይ ኣነ ጓል 10 ዓመት ከለኹ እያ ብሕማም ሞይታ። ኣቦይ ድማ ንዓይ ሓዊስካ ሰለስተ ኣሕዋተይ ባዕሉ ከዕብየና ጀሚሩ። እቶም ክልተ ኣሕዋተይ ኣወዳት እዮም። ኣነ ጥራይ ናይ ገዛና ጓል። ከይትግረም ትምህርቲ ኣዝየ ንፍዕቲ እየ ነይረ። ኣብ ቤት ትምህርትና ድማ መምሃራን ክፈትውኒ እንኳዕ ኣይትርኢ። ከምዚ ምጭውቲ ቆልዓ እየ ነይረ። ማራ ምሸለካ ሽኮሪና ቆልዓ። ኣብ ውሽጢ እቲ መሪር ቃንዛ ዝነበሮ ንብዓታ ፍሽኽታ ኣርአየ። ኣጋኒንኪ ከይትብለኒ እምበር ክሳብ ጓል 11 ዓመት ከለኹ፣ ካብ ጓል 11 ዓመት ከለኹ ኣትሒዝካ ነብሰይ ጽቡቕ ስለ ዝነበረ፣ ዝኾነ ሰብ ጓል 18 ዓመት ዝኾንኩ እዩ ዝመስሎ ነይሩ። ቀልጢፈ ስለ ዝጎበዝኩ እየ መስለኒ፣ ሓዘን ኣደይ ብዙሕ ኣይሃሰሰንን። ነቶም ክልተ ኣሕዋተይ ናብ ውሽጦም ኣትይዎም እዩ። ኣነ ግን ብዙሕ ኣይኮንኩን። ንዓይ ድማ ሕልፊ ኩሎም ኣዝዩ ይፈትወንን የቀባጥረለይን ነይሩ። ኣይትሓዘለይ። ኩሉ ዝነበረ ከዕልለካ ሕጂ ዓቕሚ የብለይን። በቃ፣ እቲ ብህይወተይ ዘጋጠመ መሪር ህይወት ጥራይ ክነግረካ እየ። ኣቦይ ድሕሪ ኣደይ ነዊሕ ዓመታት ኣይተመርዓወን። ኩሎም ቤተሰብና ተመርዖ ክብልዎ እንከለዉ፣ ድሕሪ ዝፈትዋ በዓልቲ ቤተይ ፈጺመ ክምርዖ ኣይደልን እየ ኢሉ ኣቕብጽ ኣቢልዎም እዩ። ኣነ ጓል 14 ዓመት ምስ ኮንኩ እዩ እቲ ጸገም ኣጋጢሙኒ። ሓደ ግዜ ኣቦይ ገሹ ቀንዩ ምስ ተመልሰ፣ ንዕናይ ከዛውረኪ ኢሉ ንበይነይ ናብ ባጽዕ ሒዙኒ ይኸይድ። ክልቲኦም ኣሕዋተይ ኣብ ሳዋ ስለ ዝነበሩ፣ ኣነን ንሱን ጥራይና ነይርና። ኣነ ድማ ሕራይ ኢለዮ። ብሓንሳእ ድማ ናብ ባጽዕ ክንዛወር ኬድና። ዋላ ኣብ ገዛና ኣነ ኩሉ ግዜ ምስ ባባይ እየ ዝድቅስ። ኣብታ ዝሓዝናያ ክፍሊ ገዲፉኒ፣ ምስ ኣዕሩኽቱ ቆጸራ ኣለኒ ኢሉ ገዲፍኒ ከይዱ። ኣነ ድማ ኣብታ ዝገደፈኒ ገዛ በይነይ ኮይነ ሞባይል ጌም ክጻወት ኣምሰኹ። ንሱ ከይመጸ ፈጺሙ ድቃስ ስለ ዘይወስደኒ ድማ ምሉእ ምሸት ክጽበዮ ኣምሰኹ። ሰዓት ዳርጋ ሰዓት 3 ናይ ለይቲ ኮይኑ ነይሩ። ድቃስ ግን ኣይወሰደንን። ማዕጾ ናይ ገዛና ክኳኳሕ ምስ ሰማዕክዎ እናጎየኹ ከይደ ኣብ ሕቑፉ ተሰቒለ። ባባ ተሰኪሙኒ ናብ ውሽጢ መደቀሲ ኣትዩ። መስተ ስለ ዝጨነወኒ ዘይኣመሉ ሰትዩ ኢለ እናጎየኹ ከይደ ማይ ኣምጻኹሉ። ፈሊጣትኒ ኢሉ ይመስለኒ ከምዘይሰተየ ክኸውን ፈተነ። ኣይከኣለን። ደው ክብል እንተፈተነ እውን ሰንከልከል እዩ ዝብል ነይሩ። ደሓን ልዋም ጓለይ፣ ቁሩብ ተየ ዝሰቲ። ሕጂ ግን ክድቅስ እየ ምስ በለኒ እግሩ ሰቒለ ኮቦርታ ድማ ከደንክዎ። ኣነ ድማ ክድቅስ ተኾይነ ናይ ግድን ነብሰይ ስለ ዝሕጸብ ናብ ሻወር ከድኩ። ክዳውንተይ ኣውጺኤ ድማ ነብሰይ ክሕጸብ ጀመርኩ። ግና ሓንቲ ግዜ ምስ ኣዕረፍኩ ዝሕጸበሉ ዝነበርኩ ሻወር ማዕጾ ይኽፈት ከም ዝነበረ ድምጺ ሰማዕኩ። ኣብ ዓይነይ ዓፍራ ስለ ዝነበረኒ ግን ክርኢ ኣይከኣልኩን። ቀልጢፈ ገጸይ ተሓጸብኩ። ኣብ ቅድመይ ኣቦይ ወላዲየይ ተገቲሩ ረኣኽዎ። ካብ ብንእሽተይ ባባ ስለ ዝሓጽበኒ ብዙሕ ኣይስከፎን ነይረ። ግዲ ጎቢዘ ባዕለይ ክሕጸብ ካብ ዝጅምር ግን ድሮ 2 ዓመት ገይረ ነይረ። ስለምንታይ መጺኡኒ ክግምት እውን ኣይከኣልኩን። ባባ፣ ዋእ! ሰሓቅክዎ። ንሱ ድማ ስሒቑኒ። ሕቖኺ ክደርዘልኪ እየ መጺአ ኢሉኒ። ሕፍረተይ ክኽውል ተቓለስኩ። ባባ ደሓነይ ባዕለይ ክሕጸብ እየ ጥራይ ውጻለይ። ይስሕቕ ነይረ። ንሱ እውን ካብቲ ዝነበርክዎ ሻወር ሓራይ ኢሉኒ ወጺኡ ከደ። ሕጂ እውን ዝኾነ ግምት ኣይሃብኩን። ወዲኤ ሸጎማኒ ተጠቕሊለ ምስ ወጻኹ ኣብ ዓራት ኮፍ ኢሉ ጸኒሑ በየን መጺኡ ከይረኣኽዎ ሓፍ ኣቢሉ ናብ ዓራት ወሰደኒ። በቃ ካብዚ ክቕጽል ኣይክእልን እየ። ልዋም ጉረራኣ ተለኺቱ። ንብዓታ ከም ማይ ክዛሪ ረኣኽዎ። ምዕጉርታ ሓሊፉ ንብዓታ ንኣፍ ልባ ከጠልቂ ብዓይነይ ርእየ። ብሓቂ ሰንቢደ። ይትረፍ ንሳ ኣነ ምስ ልበይ ኣይነበርኩን። ከምዚ ናታ ዓይነት ዛንታ ካብ ክልተ ኣዋልድ ሰሚዐ ኣለኹ። ንሳተን ግን ብሰብኡት ኣዴታተን እምበር ብወላዲኤን ፍጹም ብዛንታ እውን ሰሚዐዮ ኣይፈልጥን። ካብ ዝነበርክዎ ተሲኤ ሓቒፈ ክእብዳ ጀመርኩ። ኣብቲ ሰዓት ኣብቲ ገዛ ዝነበረ ሰብ ፍጹም ኣይገደሰንን። ልዋም ብኽያታ ምውዳእ ኣብያ። ድምጻ ተለኺቱ ኣፋ ተዓቢሱ ክትንኽነኽ ጥራይ ኣምሰየት። ኣይከኣልኩን። ብሓቂ ኣይከኣልኩን። ምስኣ ነቢዐ። ዝቕጽል ዛንታኣ ከመይ ቀጺሉ ግን ክሰምዕ ነገር ጸሓፊ ሰሲዐ። ልዋመይ፣ ሕጂ ደሓን ኮንኪ ኢኺ ቀጽልለይ። ክተውጽእዮ ኣለኪ። ነዊሕ ዓመታት ኣብ ውሽጥኺ ቁስሊ ስለ ዘቐመጥኪ እዚ ኩሉ ስቓይ። ክቕጽለልካ እየ። ሕራይ? ክቕጽለልካ እየ፣ ያዕቆብ ሓወይ። በቃ። ነብሰይ ብጽልኣታ ክመውት እየ ደልየ። ዋላ ምሉእ ኣይብለካን፣ እኽልቲ ጓል እየ ነይረ። ኣቦይ ንጽባሒቱ ኣንጊሁ ተሲኡ ክወጽእ ርእየዮ። ናበይ ከም ዝኸደ ግን ኣይፈለጥኩን። ኣብታ ሆቴል በይነይ ተሪፈ ምሉእ መዓልቲ ተኾርምየ ክበኪ ውዒለ። ኣጋ ምሸት ፖሊስ ናብቲ ገዛ መጺኦም ወሲዶምኒ። ምስቶም ፖሊስ ድማ ዓርኪ ባባ ነይሩ። ንሱዩ ብኢደይ ሒዙ ናብ መኪና ሰቒሉኒ። ናበይ ንኸይድ ከም ዝነበርና ኣይፈለጥኩን። ድሕሪ ክንደይ ጉዕዞ ግን ኣስመራ በጺሕና ናብ ገዛና ክንጥወውን ብዓይነይ ረኣኹ። ኣብ ኣፍ ደገ ገዛና ድማ ብዙሕ ሰብ ረኣኹ። እቶም ሰባት ነጸላ ነይርዎም። እንታይ ከም ዘጋጠመ ክግምት ተጸጊመ ነይረ። ኩሎም ይበኽዩ ነይሮም። ዓርከ ባባ ድማ ካብ መኪና ብኢደይ ስሒቡ ኣውሪዱ ተንበርኪኹ ክዛረበኒ ጀሚረ። ልዋም ጓለይ፣ ኣቦኺ መይቱ በለኒ። እንታይ ክብል? ወላ ሓንቲ ኣይበልኩን። ዓይነይ ጽልግልግ ክብለኒ ይፍለጠኒ። ካብኡ ግን ሃለዋተይ ኣጥፊአ ኣይዝክሮን እየ። በቃ ባባ ሽዑ ካባይ ወፂኡ ናብ ዓርኩ ከይዱ እዚኣ ንጓለይ ሃባ ኢሉ ሓንቲ ወረቐት ገዲፉ ተሓኒቑ መይቱ። እዚ ድሕሪ ክንደይ እዩ ዓርኩ ኣዕሊሉኒ። እንታይ እሞ ክዓብስ? ህይወተይ ኩሉ ዝርግርግ ኢሉ እዩ። ዓርኪ ባባ ሓደራ ኢሉኒ ኢሉ ኩሉ ወፃኢታት ሸፊኑ ናብ ኖርወይ ኣምፂኡኒ። ኣነ ድማ ምስ ከቢድ ስቓይ ኣብ ኖርወይ ነዊሕ ዓመታት እየ ገይረ። ተማሂረ፣ ተመሪቐ፣ ጽቡቕ ስራሕ እየ ጀሚረ ያዕቆብ ሓወይ። እዚ ከቢድ ስቓይ ግን ነዊሕ ዓመታት ንበይነይ ከሳቕየኒ እዩ ጸኒሑ። እዚ ኣቦይ ዝገበረኒ ኣሕዋተይ ክሳብ ለይቲ ሎሚ ኣይፈልጡን እዮም። ከመይ ኣቢለ ክነግሮም? ስቕታ እየ መሪጸ። ምናልባት ዓርኪ ኣቦይ ዶ ኾን ይፈልጥ ኢለ እምበር ካልእ ወላ ሓደ ዝፈልጥ ሰብ የለን። ንመጀመርታ ግዜ ንዓኻ እየ ዘዕልለካ ዘለኹ። ሕጂ ግን ዛንታይ ካባይ ኣርሒቐ ሓድሽ ህይወት ክጅምር ደልየ። ኣብታ ዝገደፈለይ ንእሽተይ ወረቐት ግን ይቕሬታ ሓቲቱኒ እዩ ባባ። ብኻ ዘይመውት ዝነበረ። እንታይ እሞ ክዓብሰለይ ናቱ ምማት? ዘይ ህይወተይ ኩሉ ተበላሽዩ ዘሎ። ወዲኤ ኣለኹ። ካብዚ ንደሓር ክቕጽለልካ ከይትጽበ። ኩሉ ዘሎ ህይወተይ ዘሕልፎ ዝነበርኩን ተደሊኻ ባዕልኻ ቀጺልካ ክትጽሕፎ ትኽእል ኢኻ። ኣነ ግን እዚኣ ጥራይ ክነግረካ ዝደሊ ነይረ። ልዋም ሶፍት ጌራ ንብዓታ ብሓንሳብ ድርዝ ድርዝ ኣበለቶ። ንሳ ስቓያ ወዲኣ። ናተይ ስቓይ ግን ቀጻሊ እዩ ነይሩ። እንተ እዋና እውን ክተዕልልን ክትስሕቕን ጀሚራ ግርም ኢሉኒ። ኣነ ነቲ ዛንታ ናብተን ዝፈትወን ኣሕዋተይን ናብ ነብሰይን እናኣተኹ ደጋጊመ ፈተንክዎ። ክንድዚ መሪር ዛንታ ተሰኪማ ዘሕለፈቶ እዋናት እውን ክግምቶ ፈተንኩ። እዚ ኩሉ እናገበርኩ ግን ንሳ ድሮ ፈኺስዋስ ማያ ሰትያ እቲ ዝነበረ ፍሽኽታኣ ናብ ገጻ መሊሳቶ ነበረት። ሕጂ መዓስ ኢኻ ትጽሕፎ? ተጠንቀቕ፣ ስመይ ከይትጥቀመሉ። ኣነ ዝኾነ ሰብ ብዛዕባይ ክፈልጥን ክንጽለንን ኣይደልን እየ በለትኒ። ቀጺላ እውን ብሰንኪ እዚ ፍጻመ ኣወዳት ጸሊኣ ዝኾነ ወዲ እውን ቀሪባ ከም ዘይትፈልጥ ኣዕለለትኒ። ልዋም ካልእ ነገር ክተዕልለኒ ደልያ። ኣነ ግን ንገዛይ ክኸይድ እየ ዝህወኽ ነይረ። ኩሉ ዘዕለለትኒ ዛንታ ክሕንጥጦ ተሃዊኸ። ንኺድ ኢለ እውን ረበሽክዋ። ናብ ገዛይ መጽየ ድማ ከምዚ ክትሰምዕዎ ዝጸናሕኩም ዛንታ ልዋም ጽሒፈ ወዲኤዮ ኣለኹ። ዝቕጽል ህይወት ናይ ልዋም ከመይ ከም ዝኸውን ድማ ኣብ ካልእ ግዜ ከዘንትወልኩም ተስፋ ይገብር። ንሎሚ ግን ኣብዚ ወዲኤ ኣለኹ። ይፈልጥ እየ ብዙሕ ከምዚ ዘጋጠመክን ሰባት ከም ዘለኽን፣ ግን ድማ ኣብ ውሽጥኽን ጌርክንኦ ኣይትሳቐያ። ክቡራት ሰማዕቲ፣ ኣብ ዝመጽእ ብኻልእ ዛንታ ክምለሰኩም እየ። ንሎማዓንቲ ኣዳልየያ ዝነበርኩ ዛንታ ግን ኣብዚ ወዲኤ ኣለኹ። ብሩኽ ቅነ። ስርሕሜት ናይ ዓርከ መሓዛ ሄዋ ርብርብ ሓሪኺ ጸሓይ ክደብዚዛ ሄዋን ተኽሊ ሰብነትኪ መሪጹ ኣጎዛ። ብድድ እሞ በሊ ኣቲ ኣደ ተስፋ ዘይትገይሽ እኮ ኣደ ውላዳ ገዲፋ ከይብሎ ንምባል ኔው በልዮ ኢኺ ሕሜት ደቂ ሰባት ከኣልዮ ኣጆኺ ዓለም ኩኒ ዓለም ዓለም ብዓባያ ንግስተ ነገስታት ኣብ ልባ ጸሓያ ዓለም ተበሉኺ ዓለም ብዓባያ ንግስቲ ጽባቐ ዕርበት ዘይንታያ።